ሰማይን ምድርን ቃል እኮ ኸይምዎ፣ ኣይሰማዕክን ዲኺ ቃል ክቡር ክብልዎ? ኣያሓዘልክን በር ፈጣሪ፣ ቃል ምቕቱልሲ ዕንቅፋት ዕምሪ። ጸላም ሰንበት፣ ኖቨምበር 27 2016። እዚ ወሪዱ ዘሎ ሓደጋ ናይዞም ተስፋ ሃገር ኤርትራውያን ናይ መጀመርያ ግዜ እኳ ኣይኹን እምበር፣ ናይዞም ለይለይ መንእሰያትና ሕሰምን ከርተትን፣ በረኻን ሽግርን፣ ጽምእን ጥምየትን ሰጊሮም፣ ሕልሞም ኣብ መዕለቢኡ ከየብጽሑ ብኸምዚ ዓይነት ሓደጋ ምጥፍኦም ድርብ ሓዘን እዩ። ካብዚ ኩሉ ዝወርደና ዘሎ መቕዘፍቲ ንምድሓን ሓቢርናን ሰሚርናን ነዚ እከይ ስርዓት ምስ እንኣልዮ ጥራይ እዩ። ፈጣሪ ኣብ የማናይ ኢዱ ይቀበልኩም፣ ንስድራ ቤትኩምን ንመላእ ህዝቢ ኤርትራን ድማ ጽንዓት ይሃብኩም። ቀጺለ ንእሽተይ ካብ ቃለ መሕተት ድምጻዊ መርሃዊ ምስ ሬድዮ ወጋሕታ ዝገበሮ ይገድፈኩም። ወላ እሞ ከይፈተኻ እንዲኻ እሞ ፈቲኻ እኮ ኣይኮንካን ማለት ሲ፣ ፈትዮም ኣይኮኑን ንሶም እኮ ሃገርና ከምዚ ኮይና፣ ሃገርና ከምዚ ኮይና ኢሎም ዝደርፉ ማለት እዩ። ፈትዮም ኣይኮኑን። ንኽነብሩ እዩ። ክትነብር ተኾንካ ግድን ሳይዝ ባህል ክትገብር ኣለካ፣ ተረዲእካኒ? ክትመሳሰል ኣለካ ወይ ከዓ ሳይዝ ባህል ክትኮን ኣለካ። ናጽነት ዝበሃል የለን። ከመይ ኢልካ ኢኻ እሞ ድላይካ ክትደርፍ? ከም ድላይካ ኣስመራ ክትረግጻ ዘይከኣልካስ ከም ድላይካ ክትደርፍ? በርኪ ሕሰቦ። ሚልዮን ኣለካ ኣብ ባንኪ፣ ከተውጽእ ኣይትኽእልን ኢኻ ከም ድላይካ። 5000 ኣይትፍቀደካ ንወርሒ፣ ካላስ ብገዛእ ገንዘብካ ማለት እዩ። ከተውጽእ ኣይትኽእልን ኢኻ። ከም ድላይካ ዶ ክትረግጻ ኢኻ? ወዲ ዜጋ ኣለኻ፣ ከም ድላይካ ኣይትረግጻን ኢኻ። ድሓር በስገዳድ እዩ፣ በፍንጫ እኮ እዩ ኮይኑ ጸገም። ብሓይሊ ኢኻ ክትሰርሕ። ናይ ምንታይ ናጽነት? ናጽነት ደኣ እሞ ከምዚ ድዩ? ናጽነት ዘለዎ ስነ ጥበብ የለን ኣብ ኤርትራ። ብናጽነት ኣይኮንካን ትደርፍ።